ሆሳዕና እንታይ ማለት እዩ? ጎይታ ካብ ደቂ መዛሙርቱ ክልተ ልኢኹ ዝሰደዶም መነመን እዮም? እስርቲ ኣድጊ ምስ ዒላኣ ክትረኽቡ ኢኹም ፈቲሕኩም ኣምፁለይ ምባሉ ምስጢሩ እንታይ እዩ? ኣየናይ ነቢይ እዩ? ንጓል ጽዮን እንሆ ንጉስኪ ጻድቕ ናይ ባሕሪ ኣምላኽ የዋህ ሓዳቕ በቀል እናበለ ተዛረበ። ስለምንታይ እዮም እቶም ህዝቢ ብምልኦም ክዳውንቶም ኣብ መንገዲ ኣንጸፉ ካልኦት ድማ ኣእዋም ጨንፈር እናሰልዑ ኣብ መንገዲ ነስነሱ? ሰላም ስድራቤት እግዚኣብሔር ከመይ ኣለኹም? እንኳዕ ብሰላም ናብዚ መንፈሳዊ ቻነል ፍኖተ ህይወት ብደሓን መጻኹም። ብፍጹም ሰላም ናይ እግዚኣብሔር ኣምላኽ ሰላምታ ይብፅሐኩም። ኣብዚ መንፈሳዊ ቻነል መሃርን ህይወት ዝቕይር ሓቀኛ ቃል እግዚኣብሔር መፅሓፍ ቅዱሳዊ ሕቶን መልስን ብምግባር መንፈሳዊ ፍልጠትና ነዕብየሉ ናይ ድሕነት ጎደና እዩ። ሕቶ ቁፅሪ 1 ሆሳዕና ማለት እንታይ ማለት እዩ? ሆሳዕና ማለት ሆሳዕና ካብ ዝብል ቃል ናይ ዕብራይስጥ ዝወፀ ቃል ኮይኑ ትርጉሙ ድማ ሕጂ ኣድሕን ኣድሕን ኮታ ማለት እዩ። በዚ ዕለት እዚ ኢየሱስ ክርስቶስ ካብ ኢየሩሳሌም ክኣቱ ከሎ ሆሳዕና ንወዲ ዳዊት እቲ ብስም እግዚኣብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም ዝብል መዝሙር ዝተዘመረሉ ዕለት እዩ። ሆሳዕና ኢየሱስ ክርስቶስ ምስ ደቂ መዛሙርቱ ኣብ ኢየሩሳሌም ዝርከብ ቤተፋጌ ዝበሃል በሪኽ ቦታ በጽሐ። ቤተፋጌ ማለት ቤት በለስ፣ ኢየሩሳሌም ማለት ድማ ናይ ሰላም ከተማ ማለት እዩ። ጎይታናን መድሓኒናን ኢየሱስ ክርስቶስ ንደቂ መዛሙርቱ ከምዚ ብምባል ልኢኽዎም፣ ኣብ ቅድሜኹም ናብ ዘላ ዓዲ ኪዱ ብኡ እስርቲ ኣድጊ ምስ ዒላኣ ድማ ምስኣ ክትረኽብዋ ኢኹም ፈቲሕኩም ከዓ ኣምጽኡለይ። ሓደ እኳ ገለ እንተበለኩም ጎይታ ይደልዮም ኣሎ በልዎ። ወንጌል ማቴዎስ ምዕራፍ 21 ፍቕዲ 2 ካብ 4 ክሳብ 5። ሕቶ ቁፅሪ 2 እቶም ክልተ ጎይታ ዝለኣኾም ደቂ መዛሙርቱ መነመን እዮም? እቶም ክልተ ጎይታ ዝለኣኾም ደቂ መዛሙርቱ መነመን እዮም? ወንጌል ማቴዎስ ትርጓሜ ወንጌል ማቴዎስ ምዕራፍ 21 ወእምዝ ፈነወ ክልኤተ ኣርዳኢሁ ሽዑ ክልተ ካብ ደቂ መዛሙርቱ ለኣኸ ንሳቶም ከዓ ጴጥሮስን ዮሃንስን እዮም። ሕቶ ቁፅሪ 3 እስርቲ ኣድጊ ምስ ዒላኣ ክትረኽቡ ኢኹም ፈቲሕኩም ኣምጽኡለይ ምባሉ ምስጢሩ እንታይ እዩ? መልሲ ቁፅሪ 3 ወይቤሎሙ ሁሩ ሃገረ እምቅድሜክሙ ትረክቡ እድግተ እስርተ ምስለ እዋላ ኣድጊ ምስ ጓላ ተኣሲራ ክትረኽቡ ኢኹም ፍትውወን ወኣምጽእወን ሊተ። ወንጌል ማቴዎስ ምዕራፍ 21 ፍቕዲ 2 ወንጌል ማርቆስ ምዕራፍ 11 ፍቕዲ 1 ሉቃስ ወንጌል 19 ካብ 1 ጀሚሩ ፈቲሕኩም ናባይ ኣምጽእወን በለ። ኣብዚ ወንጌላውያን ነናይ ባዕሎም ጽሒፎም እዮም። ማቴዎስ ኣድጊ ምስ ዒላኣ ይብል፣ ማርቆስ ከዓ ዝተኣስረት ዒሉ ኢሉ ኣድጊ ከይበለ ሓሊፍዎ እዩ። እዚ ኸመይ እዩ እንተተባህለ ነገሩ ከም ማቴዎስ
እዩ ማሪቆስ ማቴዎስ ንክልቲአን ስለ ዝፀውዐን ያክል እዩ ኢሉ ዒሉ ጥራይ ፀሓፈ። አንድም ማቴዎስ አድጊ ምስ ዒሉ ዝፀሓፈሉ ምክንያት ናይ ህዝብን አህዛብን መምህር ስለ ዝኾነ እዩ። አድጊ ናይ ህዝቢ ዒሉ ናይ አህዛብ ምሳሌ ስለ ዝኾና። ማሪቆስ ዒሉ ጥራሕ ኢሉ ዝፀሓፈሉ ምክንያት መምህር አህዛብ ስለ ዝኾነ እዩ። ናይ አህዛብ ተምሳሊት ንዝኾነት ዒሉ ጥራሕ ፀሓፈ። ፈቲሕኩም አምፁለይ ምባሉ 5500 ዘመን ምስ ተፈፀመ ወልደ እግዚአብሔር ወልደ ማርያም ንአዳም ምስ ደቁ ካብ መከራ ስጋ ካብ መከራ ነፍሲ ነፃ ንከውፅኦ ወሪዱ ተወሊዱ ብዕለተ ሆሳእና ብምስጢር ትምህርቲ ሃቦም። ነዚ ምስጢር ንክትንትን እውን እዩ ጎይታ ኣብ ዕለተ ሆሳእና ክልተ ደቂ መዛሙርቱ ልኢኹ ማለት ጴጥሮስን ዮሃንስን ናብ ቅድሚኹም ዘሎ መንደር ከድኩም ዝተኣስረት ኣድጊ ምስ ዒላ ክትረክቡ ኢኹም ፈቲሕኩም ኣምፁለይ በሎም። ንምንታይ እንተኢሎምኩም ጎይታ ይደልየን ኣሎ በልዎም። እዚ ምስጢር 5500 ዘመን ብሰንሰለት ዲያብሎስ ዝተኣስረ ኣዳም ምስ ትውልዱ ዝተፋታሐሉ ሰዓት ስለ ዝበፅሐ ዲያብሎስ ስለ ዝተዋረደ ኣዳም ዳግማይ ውልድነቱ ስለ ዝረኸበ እዩ። ናይታ ኣድጊ ምስ ጓላ ምፍታሖም ፈቲሕኩም ኣምፁለይ ዝበሎም ጎይታ ይደልየን እዩ በሉ። ጎይትአን ዝተባህለ ኣምፃኤ ዓለማት ፈጣሪ ፍጥረታት ኢየሱስ ክርስቶስ እዩ። ኣዳም ናይ እግዚአብሔር ፍጥረት እምበር ናይ ዲያብሎስ ከም ዘይኮነ ዲያብሎስ ሰራቂ ማለት እውን ኣዕሽዩ ወሲድዎ ስለ ዝነበረ እዩ። ፈቲሖም ድማ ኣምፅእወን ካብ ማእሰርቲ ዝፈትሑ ሃዋርያት እዮም። ንክፈትሑ ዝገበሮም ድማ ኢየሱስ ክርስቶስ እዩ። እዚ ስልጣነ ክህነት ከም ዝሃቦም ማለት እዩ። ስልጣነ ክህነት የመልክት ካብ እግዚአብሔር ዝተቀበልዎ ስልጣነ ክህነት ማእሰር ኣመፃ ንክፈትሕሉን ንክኣስሩሉን እዩ። እዚ ስልጣን ናይ ሃዋርያት ናይ ጎይታናን መድሓኒናን ኢየሱስ ክርስቶስ ብተደጋጋሚ ሂብዎም እዩ። ባዕሉ ብቃሉ ዝእዝዝ እናሃለወ መምህረ ትሕትና ጎይታ ኪዱ ስልጣን ሂበኩም እየ ፈቲሕኩም ኣምፅወን በሎም። ባዕሉ መንጽሄ ኣበሳ መስተስረየ ኃጢአት እናሃለወ ብፍቅሪ ወዲ ሰብ ተማሪኹ ስልጣነ ክህነት ንቅዱሳን ካህናት ሂቡ ብካህናት ካብ ኃጢአትና ብማየ ንስሓ ተሓፂብና ናብ መንግስቱ ክንኣቱ ገይሩና እዩ። እዚ ኣብ ካልእ ምስጢር ክንሪኦ እንተለና ኣልዓዛር መይቱ ጎይታ ብቃሉ ፀዊዑ ኣልዓዛር ኣልዓዛር ናዓ ውፃእ ምስ በሎ ንሃዋርያት ድማ መግነዙ ፍትሕሉ ኢልዎም እዩ። እዚ እውን ማእሰር ሓጢአት ከም ዝፈትሑ እዩ። ወንጌል ዮሃንስ ምዕራፍ 11 ፍቅዲ 41 እዚ ስልጣን ኣብ ሃዋርያት ጥራሕ ዝተረፈ ኣይኮነን ክሳብ ዕለተ ምጽኣት ብዝለዓሉ ካህናት እናሰርሐ ዝነብር እዩ። ዘአሰርክሙ በምድር ይኩን እሱረ በሰማያት ወዘፈታክሙ በምድር ይኩን ፍትሐ በሰማያት ከም ዝብል ወንጌል ማቴዎስ ምዕራፍ 16 ፍቅዲ 19 ወንጌል ማቴዎስ ምዕራፍ 18 ፍቅዲ 18 ኣብ ምድሪ ዝኣሰርክሞ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕክሞ ከዓ ኣብ ሰማይ ፍቱሕ ክኸውን እዩ ዝብል ስልጣን ዝሃቦም ስለ ዝኾነ ብዕለተ ሆሳእና እውን እታ ብዙሕ ምስጢር ዝነበራ ምስ ጓላ ዝተኣስረት ኣድጊ ፈቲሖም ወሰድሉ። ኣብ ክንዲ ኮረሻ ክዳኖም ደሪቦም ኣብ ልዕሊአን ክቕመጥ ገበርዎ። ኣሸንኳይ ዶ ንዓኻ ነተን
ንዝ ንዝተቐመጥካለን ኣእዱግ ነቲ ዝጸርኦ መሬት እውን ክብሪ ይግብኦ እዩ ብምባል ምንጻፍ እናንጸፉ ሰቲ ስየ እናነስነሱ ህፃናት ኣእሩግ ዓበይቲ ዓው ብዝብል ድምፂ ሆሳእና በኣርያም እናበሉ ምስጋና ኣቕረቡ። ሕቶ ቁፅሪ 3 ኣየናይ ነቢይ እዩ ንጓል ጽዮን እንሆ ንጉስኪ ጻድቕ ናይ ባሕሪ ኣምላኽ ለዋሕ ሓዳግ በቀል ኣብ ኣድግን ኣብ ኣድጊ ገልገልን ተወጢሑ ናባኺ ይመጽእ ኣሎ በልዋ ዝበለ? ትንቢት ዝነበረ ምእንቲ ክፍጸም እዩ። በልዋ ለወለተ ጽዮን ነዋ ንጉስኪ ይመጽእ ሃቤኪ በልዋ ለወለተ ጽዮን ነዋ ንጉስኪ ይመጽእ ተባሂሉ ዝተነግረ ወለት ቤተ እስራኤል ጽዮን ኢየሩሳሌም እያ። በቲ ሃገር ነቶም ሰባት ምዝራብ እዩ። ቦ ለወለተ ሕግ ይብል ኣደ ንደቃ ሰሪዓ ቀጺዓ ከም ትዕቢ እታ ኣድጊ ድማ ንዕኦም ቀጺዓ ሰሪዓ ስለ እተዕብዮም በልዋ ለወለተ ጽዮን ዝበለ ነቢይ ኢሳይያስ እዩ። ኣብ ትንቢተ ኢሳይያስ ምዕራፍ 2 ፍቕዲ 3 ነዋ ንጉስኪ ይመጽእ ሃቤኪ ዝበለ ዘካርያስ ናይ ክልቲኦም ቃል ከም ሓደ ገይሩ ጠቐሶ። ነቢይ ንኹሎም ስለ ዝውክል ነቢያት እንተበለ ሓተታ ኣየድልዮን እዩ። አንድም ስም ጠቒሱ ኢሳይያስ ይብል ንኢሳይያስ ከም ኣቦ ንዘካርያስ ከም ውሉድ ንኢሳይያስ ከም መምህር ንዘካርያስ ከም ወደ መዝሙር ገይሩ ጻድቕ ናይ ባሕሪ ኣምላኽ ወየዋህ ሓዳግ በቀል እንዘይትጸኣን ዲበ እድግ ወዲበ እዋላ እንዘይትጸኣን ዲበ እድግ ወዲበ እዋላ ተባሂሉ ብነቢይ ዝተነግረ ምእንቲ ክፍጸም እዩ። ነቢይ ኢሳይያስን ነቢይ ዘካርያስን ነቢይ ኢሳይያስ ኣብ ምዕራፍ 2 ፍቕዲ 3 ነቢይ ዘካርያስ ኣብ ምዕራፍ 9 ፍቕዲ 9 ሕቶ ቁፅሪ 4 ስለምንታይ እቶም ህዝቢ ብምልኦም ክዳውንቶም ኣብ መንገዲ ኣንጸፉ ካልኦት ድማ ኣእዋም ጨንፈር እናሰልዑ ይንስንሱ ነበሩ? ምስጢሩ እንታይ እዩ? እቶም ዝበዝሑ ህዝቢ ድማ ክዳውንቶም ኣብ መንገዲ ኣንጸፉ ዝተረፉ ድማ ይትረፍ ዶ ንስኻስ እታ ዝተወጣሕካያ ኣድጊ እኳ መሬት ክትረግጽ ኣይግባእን እዩ ክብሉ። ቦ አንድም ብልማድ እዩ። ኤልሳዕ ንሓደ ካብ ደቂቀ ነቢያት ቅርነቅብ ኣትሒዙ ንእዩ ቀቢኻ ኣንጊስካዮ ምጻእ ምስ ዝኾነ ሰብ ኣይትዛረብ ኢሉ ሰደዶ። በዚ ከዓ ቀቢዎ መጸ። ንሕናስ ደኣ እንታይ ንደሊ ኢሎም ገሊኦም ኣንጺፎም ገሊኦም ጋሪዶም እዮም እሞ በዚ ልማድ እዚ ታሪኽ እዚ ኣብ ቀዳማይ ነገሥት ምዕራፍ 9 ካብ 1 ክሳብ 13 ኣለና። ካልኦት ድማ ካብቲ ኣእዋም እናሰልዑ ኣብቲ መንገዲ ነስነሱ። ሆሳእና እዩ እንተበልና ኣብርሃም ንይስሐቅ ኣብ ግዜ እርጋንኡ ንይስሐቅ ምስ ወለዶ ናይ ስየ ጨንፈር ሒዙ ከም ዘመስገነ ቅዱስ ያሬድ ነስአ ኣብርሃም ኣይጽቆ በቀልት ሰባህ ወዘመረ ኣብርሃም ናይ ስየ ጨንፈር ሒዙ ንእግዚአብሔር ኣመስገነ ኢሉ ገሊጽዎ ኣሎ። ይስሐቅ ንያዕቆብ ን12 ነገድ ምስ ወለደ እስራኤል ካብ ግብፂ ምስ ወፁ ዮዲት ንሄሮንስ ምስ ቀተለት ሆሳእና ሒዞም ኣመስጊኖም እዮም። ምልክት ናይ ሓጎስ ምልክት ናይ ምስጋና እዩ።
እስራኤል ካብ ምድሪ ግብፂ ክወፁ ከለዉ ለምለም ስየ ሒዞም ንሴብሖ ለእግዚአብሔር ስቡሃ ዘተሰባ ብባህሪ ክብሩ ብዝተመስገነ እግዚአብሔር ፍጹም ምስጋና ይብፃሓዮ እናበሉ ብብርቱዕ ዳሃይ ኣመስገንዎ። ኦሪት ዘፀአት ምዕራፍ 26 ካብ 2 ክሳብ 28 ብዛዕባ ክዳን ምንፃፍ ድማ እዩ ዝተባህለ ቅብአ መንግስቲ ምስ ተቐብአ ነፍሲ ወከፎም ክዳውንቶም ወሲዶም ኣብ ትሕቲኡ ኣብቲ መደያይቦ ኣንፀፉ ይብል። ቀዳማይ ነገስት ምዕራፍ 9 ፍቅዲ 13 ኩሎም እዚኦም በዚ መዓልቲ እዚ ምስ ኣቦታቶም ሽማግለታት ኮይኖም ንጎይታናን መድሓኒናን ኢየሱስ ክርስቶስ ንዝተወጥሖ ኣድጊ ብቅድሚት ብድሕሪትን ከቢቦም ሆሳእና ለወልደ ዳዊት ሆሳእና በኣርያም እናበሉ ነቲ ስላዕ ናይ ስየ እናወዛወዙ ክዘሉን ክዕንድሩን ከም ዝወዓሉ ንሕና ናይ ክርስቶስ ምእመናን ከዓ ንዓኣቶም ኣብነት ጌርና ንክርስቶስ ሆሳእና መድሕን ተኣሚንና ስየና ሒዝና ምስ ህፃናት ኮይንና ቅድሚ ሕጂ ዘይተገብረ ድሕሪ ሕጂ እውን ዘይከውን ኢየሱስ ክርስቶስ መድሃኒት ካብ ምዃኑ ዝተልዓለ ኣደነቕቲ ተኣምራት ተገልፀ። ብመጀመርታ ናብዚ ቻነል ሓደስቲ ዝኾንኩም ቤተሰብ ክትኮኑ ይዕድመኩም። ቃል እግዚአብሔር ናብ ኩሉ ክበፅሕ በረኸት ክንካፈል ሸር፣ ላይክ፣ ሰብስክራይብ ንግበር። ሕቶ ስለምንታይ ጎይታ ኣብ መዓልቲ ሆሳእና ኣብ ፈረስ ዘይተወጥሐ ንምንታይ ኣድጊ ተወጢሑ? ጎይታ ኣብ ኣድጊ ምውጥሑ ስለምንታይ እዩ እንተበልና ትንቢቱን ምሳሌኡን ንክፍፀም። ትንቢት ኣጥፍ ስረገላ ኤፍሬም ወኣፍራስ እምይሁዳ ዝበሎ እዩ። ምሳሌ ቀደም ኣቦታት ነቢያት ዘመነ ፀብ ዘመነ መዓት እንተደኣ ኮይኑ ፀሊም ተኸዲኖም ፀሊም ጠምጢሞም ዘገር ሒዞም ኣብ ፈረስ ተወጢሖም ይረአዩ ዘመነ መዓት እዩ ክብሉ። ዘመነ መዓት ኣብ ዝኾነሉ ግዜ ኣብ ፈረስ ተሰቂሎም ይኸዱ። ዘመነ ሰላም እንተኮይኑ ፃዕዳ ተኸዲኖም ፃዕዳ ጠምጢሞም ዘንጊ ሒዞም ኣብ ኣድጊ ተወጢሖም ይረአዩ ዘመነ ሰላም እዩ ክብሉ። ትንቢቱን ምሳሌኡን ብጥበቡ ኣዳለዎ። ምስጢሩ ኸ ከመይ እዩ እንተተባህለ ኣብ ኣድጊ ዝተወጥሐ ሃዲሙ ኣየምልጥ ጎዩ ኣይጭበጥ ንሱ ድማ ዝደልዩኒ ኣይሰኣንን እየ ንዘይደልዩኒ ከዓ ኣይርከብን እየ ክብል። ኣብ ንጹሃን መሃይምናን ሓዲረ ክብረይ ክኸብር እየ ክብል። እድግት ኣድጊ ናይ እስራኤል እዋል ናይ ህዝቢ እስራኤል ፅዕነት ዝለመደት እያ ሕጊ ዝለመደት እያ። እዋል ኣህዛብ ግን ፅዕነት ዘይለመደት እያ። ዓባይ ኣድግን ዒሉን ብምንታይ ይምሰላ? ቁፅሪ 8 ኣብ ኢድና ቀለቤት ምእሳርና እንታይ እዩ ትርጉሙ? ኣብ ሆሳእና ንምንታይ ቀለቤት ንኣስር? ናይ ምንታይ ምሳሌ እዩ? ኣብ ሆሳእና ቀለቤት እናኣስሮ መጀመርታ እግዚአብሔር ኣምላኽ ንኣዳም ዝኣተወሉ ቃል ኪዳን ንምዝካር ስለ ዘድልየና ተወሊደ ከድሕነካ እየ ስለ ዝበሎ ካብ ሰንበት ክሳዕ ሆሳእና ጀሚርና ክሳብ ክርስቶስ ተሰቂሉ መይቱ ዝትንስእ ከነውፅኦ የብልናን። ምስ ተሰቕለ ምስ ተላዕለ ኢና እነውፅኦ።
ዘለና። እዚ ማለት ዝኣተወልና ቃል ኪዳን ምስ ተፈፀመ ናይ ኢድና ስየ ነውፅኦ ማለት እዩ። ካልኣይ ንኣዳም ንዓና ካብ ናይ ሰይጣን ባርነት ከናግፈና ንሕና ድማ ደጊምና ሓጢኣት ንኸይንሰርሕ እናኣተዎ ቃል ኪዳን እዩ። ኣብ ሆሳእና ክርስቶስ ንምንታይ ኣብ ዒሉን ኣድግን ተሰቂሉ? ንምንታይ ኣብ ግርማ ዘለዎ ፈረስ ዘይተሰቕለ? መጀመርታ ትንቢት ክፍፅም ኣብ ትንቢተ ዘካርያስ ምዕራፍ 9:9 ኣቲ ጓል ጽዮን ኣዝኺ ተሓጐሲ እቲ ጓል ኢየሩሳሌም እልል በሊ እንሆ ንጉስኪ ንሱ ጻድቕ መድሕን ትሑትን እዩ ኣብ ኣድጊ ኣብ ጻብዒሉ ኣድጊ ተወጢሑ ናባኺ ይመጽእ ኣሎ ኣብ ኣድጊ ምስቃሉ ትሕትና ክምህረና ስለ ዝደለየ እዩ ናይ ሰላም ግዜ ክመጽእ ከም ዝኾነ ንዝደለዩኒ ኣብ ቀረባ እየ ክብል ስለ ዝደለየ ኣድጊ ክትከይድ ከላ ቀስ ስለ እትብል እዚ ኩሉ ናይ ትሕትና ምስጢር ኣብ ኣድጊ ተሰቂሉ ናብ ኢየሩሳሌም ኣትዩ። እታ ዓባይ ኣድጊ ሸኽሚ ዝለመደት ናይ ብሉይ ምሳሌ እያ። እስራኤል እውን ሕጊ ዝለመዱ ሕጊ ንምፍፃም ስለ ዝጋገዩ ናይ ኣዳም ምሳሌ እውን እያ። ኣዳም ሸኽሚ ዝበዝሖ ስለ ዝነበረ እታ ዒሉ ናይ ሓድሽ ኪዳን ሕጊ ወንጌል ምሳሌ እያ። ምክንያቱ ኢየሱስ ክርስቶስ ዝመስረታ ሓዳሽ ሕጊ እያ። ኣብ ሆሳእና ንምንታይ ስየ ነንጽፈሉ? ቀዳማይ ይስሐቅ ምስ ተወልደ ኣብርሃም ስየ ኣንጺፉ ንእግዚኣብሔር ኣመስጊንዎ። ንሕና እውን ካብ ኣቦና ብምምሃር ስየ ኣንጺፍና ኣመስጊንናዮ ተቐቢልናዮ። ስየ ደሪቁ እንደገና ህይወት ይመልስ እዩ። ስለዚ ንዝደረቀ ተለምልም ኣምላኽ እኳ ክንብል ስለ ዘለና ሳልሳይ ስየ ናይ ሰላም ምልክት እዩ። ናይ ሰላም ኣምላኽ ምዃኑ። ራብዓይ ናይ ታሕጓስ ምልክት እዩ። ስየ ሓዊ ኣይስዕሮን ለብሊቡ እዩ ዝገድፎ። እዚ ማለት ምንም ባህሪኻ ዘይምርመር ህያው እግዚኣብሔር እኳ ክንብል ስለ ዘድልየና እዩ እሞ እቶም ህዝቢ ኣንጺፎምሉ እቱይ ተምሪ ዘለዎ ቆጽሊ ኣውሊዕን ኣንጺፎም ጨንፈሮም ነይሮን ህፃናትን ሽማግለታትን ኣእማን ከይተረፉ ተቐቢሎሞ ክቡር ንጉስ ክቡር ንጉስ ክቡር ንጉስ እናበሉ ኣመስግንዎ። ማሪቆስ ምዕራፍ 11 ካብ 1 ክሳብ 10